أشتوع الهزبي كم تاني قدم كان بحد السلم انتي مسلك سلام كسينا بقزا قزاقا باس عداقا مفت سرقت وقينكا لام بلعهم سندام قلوغا بروفيسور ملس بل نابتار استنامو زيادة مليش الله زحطو زيا سمعنا ذا لها بروفيسور سمعك الله قتل صبو ازي حج انت حسب لنا تاني حاسي توهب زلوسي توهب نعو تقبلنا مخبار كأسب حبرة سب أو من النتات اتي مسل كنخبرو كنقلال لنا هايمانوت في اللي زلو كنخبرو لنا اتي ناي بهيرات في اللي زبل كنخبرو لنا معر عدل نخلو خنهب كنقلال لنا شعط رحيا اتان من اريترا خنرغاقص عن اليل كاني حجي اتحدى مسرحنا توخا مهنات حاجري از ستيت بيلدينج تبلو زلخا نزن خغلغل تباهيلي مسلني حجي مسؤول تححزنا من رأيا قال تبلون تلك قدم عدل كبكاي قاو ترفقن كمي غيرو مو ابزا مهنات حاجر اذا تبلو صنح مخبر بخمي الرقاقت اب بخمينا نريو بخميو اب تسرح زعتو نزبل مستاب قدما يقرب كاز نبركا تا شارت اواغيرنا قرب كنزارار بلان تفتينا قدميو كن كتبلو زدلن تلك عدل كبكاي ندحان نابز زول كاي حلفه جن انت هلك مسلكاتنا نزلنا بهارات نهاجرنا مهنات يخون نتا دولة معبال يخون تزيجنت هاجنا إرتراوي زيجنت نتم بهارات أميرنا التحققنا نتي نايزيجنت حبرتها سب متنخار ويمبرتع نخنجبر سجماتو قال إذا تورث أجمعت الله قال خا كل جزء خيط أجمعت الله حجنا أبنت تنبهرات تهزبي وادا دري نبزح نجارات ريسورس تي ريسورس نبلو تقامي نجارات تراتات بزح حمز توصناي حجنا سراح عند حردالي خاناي سراح وحدات كله خينيو حجي بزحات سبات يوم زوادادرو هايكون ناب سلطان ناي منغستي بوتاتات نمحاز وددر كليو ابز كل نغرات وددرات ناي نغدي يخون ناي سراح يخون ناي سلطان يخون وددرات الله امونغو ولقا سبات الله وددر اتي صقام زلو اتم زوادادرو اب كندخم ولقا سبات راح زوادادرو كل غزي كم ناي بهر مرقص غيرهم كوادادرو خوليا اذا زخونلو نمنتايو زبل حتى يتقن نغرنا اغداس خوين سمعني تايو ابز حلفه معلتي قلت عينت مننت الله لنا نيرنا ولد كالو كابلو كابتولد خاز ورسكايو ومساخاز تولد كل خاز ورسكايو مننتات الله تحدد ما social identities الله استولد كا مسعابخا تمرصو مرسكا تاتو خمس محبرات ناي سرحتنياتات ناي دك انستيو محبرات ناي ممهران محبرات قال ناي بوليتيكا ودبات بعلخا مرسكا تاتو الله حجي كم تزبالكو ازي ناي ايكونومي معبالين تزيبلكا ويدما ازي ناي civil society organizations بزحنات تزيبلكا the social identities دخوم يخون مالتي زي دخوم سلازخونه نسرح كتوادادر كلخا قال تنبهرات كم بهر كوينن كقربا خلاين اب كند خمول قسبات وي دما كمتم civil society organizations كوينن تقربا كم بهر كوينن كقربا ان مالتي اتا بهرسي كم كوليشن يفطرا مالتي زحبر النجر حبيرن انت خوادادرانا بتخستاي حجي
كومو سلا زخونه كل جزء ጥንቃቐ ዘድልዮ እዩ ሓደ ግዜ ይኮነ ጥንቃቐ ዘድልዮ ኩሉ ግዜ ጥንቃቐ ትገብረሉ ለካ እዚ ናይ መንግስቲ ቦታታት ንኣብነት ማዕርነታዊ ዝኾነ ክኸውን ኣለዎ እንድሕሪ ንገሊአን ገዲፍካየን ንገሊአን ጥራሕ ዓብሊለን ፀገም ከምፃልካ ክእል እዩ ስለዚ ዋላ ሎሚ ሕቡር ኮንካ ፅባሕ ዝፈላለየካ ነገራት ክመፅእ ክእል እዩ ድማ እንድሕሪ ፅቡቅ ጌርካ ሒዝካዮ ሎሚ ብዙሕ ፍልልያት ሃልይኳ ፅባሕ ስሙር ናይ ዜጋ ሕብረተሰብ ክትተክል ትኽእል ኢኻ ማለት እዩ ብኡ እዚ ኩሉ ግዜ ጥንቃቐ ዘድልየካ ናይ ማዕርነት ጥንቃቐ ምክንያቱ ብሕልፊ ከም በዓል ኤርትራ እቲ ሶሻል ኣይደንቲቲስ ድኹም እቲ ናይ ብሄራት መንነት ልዕል ዝበለ እንተኾይኑ ናይ ፖለቲካ ሞቢላይዝ ክገብር ከሎ ሓደ ህዝቢ ኣብቲ ብሄር ዝተመርኮሰ ወይ ኣብ ሃይማኖት ዝተመርኮሰ ክኸውን ይኽእል እዩ ኣብ ክንዲ ኣብ ሶሻል ኣይደንቲቲስ ዝተመርኮሰ ዝኸውን ኣብ ብሄርን ኣብ ሃይማኖትን ዝተመርኮሰ ክኸውን ይኽእል እዩ እቲ ናይ ሶሻል ኣይደንቲቲስ ዝበልክዎ ድኹም ስለ ዝኾነ ስለዚ እዚ ኩሉ ግዜ ጥንቃቐ የድልዮ ካልኣይ ነገር ከዓ ዝወረስካዮ ኣሎ ናይ ሃገራት ናይ ብሄራት ፍልልያት ወይ ናይ ሃይማኖት ፍልልያት ዝወረስካዮ ኣሎ ንኣብነት ኣብ ኤርትራ እንታይ ዓይነት ፍልልያት ወሪስና ኣብ መንጎ ብሄራትን ኣብ መንጎ ሃይማኖትን እንድሕሪ ኢልና ብዙሕ ነገራት ኣሎ ንኣብነት ሓደ ካብቲ ኣገዳሲ ነጥቢ ኮይኑ ዝለዓል ብሕልፊ ኣብ ሎውላንድስ ናይ ኤርትራ ናይ መሬት ጉዳይ ኣሎ ስለምንታይ ዝፈላላይ ዝኸውን ወይና ንህዝቢ መታሕት ብጣዕሚ ኣገዳሲ ዝኸውን እንድሕሪ ኢልና ኣብ ታሪክ ዝተመርኮሰ እዩ ስቂሉ ዱብ ኢሉ ዝመፀ ኣይኮነን እዚ ታሪክ እዚ ከዓ እንታይ እዩ መንግስቲ ጣልያን ኤርትራ ምስ ሓዛ ንብዙሕ ቦታታት ናይ መንግስቲ መሬት እዩ ገይርዎ ደማንያለ ዝበሃል ኣብ ብዙሕ ቦታታት ከዓ ካብ ዓድታት ካብ ህዝብታት እንዳወረሰ መሬት ኮመርሻል ፋርምስ ንጥልያን ንደቂ ጥልያን ከምኡታት ይህብ ነይሩ እምበኣር እንድሕሪ ርኢናዮ እዚ ሰሜናዊ ባሕሪ ደቡባዊ ባሕሪ ንብሎ ዋላ ሳሕል ዳርጋ ብምልኡ ባርካ ዳርጋ ብምልኡ እዚታት ከምኡ ሃዘሞ ገለመለ እዚኣቶም ቦታታት እዚኣቶም ናብ ደማንያለ ዝተቐየሩ እዮም እቲ ህዝቢ ናይ ከበሳ ዋላ እኳ ብዙሕ መሬታት ይወሰድ ኮመርሻል ፋርሚን ንብጥልያን ዝጥቀሙሉ እምበር እቲ መሰረቱ ግብሪ ወይ ድማ ኣብ ገሊኡ ቦታታት ከም ርስቲ ተባሂሉ ዝተሓዝ ኣተሓሕዛ መሬት ኣብ ከበሳ ነይሩ እዩ ማለት እዩ ኣብ መታሕት ግን ከም ግብሪ ኢሎም ዝሓዝዎ ንውልቆም ኣይነበረን ናይ መንግስቲ መሬት እዩ ዝበሃል ዝኾነ ከዓ ዝጥቀመሉ ነይሩ ሕጂ ድሕሪ ነፃነት እንታይ ይኸውን ኣሎ መንግስቲ ኤርትራ ንኩሉ መሬት ናይ መንግስቲ ኢሉ እኳ እንተኣወጀ ኣብ ግብሪ ብምሉኡ ግብሪ ስለዘይወዓለ እቲ ኣዋጅ ኣብ ከበሳ ዘሎ ገና እታ ግብሩ ይሓርስ ኣሎ ከምቲ ቀደም ከም ድላዩ ንባሕሪ ንሃዘሞን ገለን ዝኸዶ ዝነበረ እኳ ቁሩብ ቁፅፅር እንተበዝሖ ወይ ድማ እቲ ዕድላት እቲ እንዳፀበበ ይኺድ እምበር ግብሮም ኣለዎም ኣብ ከበሳ ዘለው ሰባት ኣብ መታሕት ዘለው ግን ወይ ካብ ከበሳ ዝመፀ ሰትልመንት ዝበሃል ኣሎ ሰፈራ ወይ ድማ ኮመርሻል ፋርምስ ኣሎ ነቲ መሬት መሬቶም ከም ዝግባጥ ዘሎ ገይሮም ክርእይዎ ክእሉ እዮም እዚ ብጥንቃቐ ክትሓዝ ዘለዎ እዩ ኦኬ መሰረቱ ብመንግስቲ ጣልያን ዝተጀመረ እዩ ግን እቲ ብመንግስቲ ጣልያን ዝተጀመረ ጌጋ ገናፅ ስለዘይተኣረመ ናይ መሬት ኣተሓሕዛ ማዕርነት የብልናን ክብሉ ብቁዕ ምክንያት እዩ ስለዚ ኣገዳሲ ገይሮም እንተረኣይዎ ነዚ ናይ መሬት ኣተሓሕዛ በዚ ምክንያት እዚ ከዓ ብታሪክ ዝተወርሰ እዩ ግን እዚ ዘሎ መንግስቲ ኣይኣረሞን ክእረም ዘለዎ ነገር እዩ ናይ ኤርትራ ኣተሓሕዛ መሬት ብሰፊሑ ከም ብሓድሽ ክርአ ዘለዎ እዩ
ብዙ ሓደ ካብቲ ብታሪክ ዝወረስናዮ ንብሔራት ከገራጩ ዝኽእል ፍልልያት እዩ ማለት እዩ ካልእ ነገር እንድሕር ርኢና ብዙሕ ኣሎ ናይ ሃይማኖት ማዕርነት ይህብ ነይሩ ድዩ መንግስቲ ጣልያን ወይ መንግስቲ እንግሊዝ ኣለካ ካልእ ነገር ትምህርቲ ኸነተን ቁሩብ ዝኸፈተን ናይ ትምህርቲ ዕድላት ብማዕርነት ዶኸይ ተዘርጊሑ ነይሩ ኣብተን ብሔራት እንድሕር ኢልና ኣይኮነን ስለዚ እቲ ሓድሽ መንግስቲ ነዚ ዘይማዕርነት ዝተወርሰ ዘይማዕርነት ኣብ ማዕርነት ክልውጦ ኣድላይ ይኸውን ማለት እዩ ዝታዝተታት እቲ ዘይማዕርነት ሲ መሰል እንዳኽበርካ እቲ ዘይማዕርነት እንድሕር ቀፂሉ እቲ ዕዮ ኣይተጨረሰን ማለት እዩ ስለዚ እቲ ዝተወርሰ ዘይማዕርነት ከተዕርዮ ሓድሽ ዘይማዕርነት ከዓ ከይለዓል ብጥንቅቕታ ክትሕዞ እዝታት ሓደ ካብቲ ናይ ብሔራት መሰላት ምኽባር ተግባሪ ማለት እዩ ብኤርትራ እቲ እንድሕሪ ካልኣይ ነገር ከዓ ፀገም ዘምፅእ ከምዚ ዝበል ምናልባት ኣይተቐስክዎን ይኸውን እቲ ናይ መንግስቲ ስርዓት ፅፉፍ እንተዘይኮይኑ እሞ መሰላት ናይ ኩለን ዝነፍግ እንድሕር ኮይኑ እቲ ስርዓት እንታይ ክኸውን ይኽእል ተን ብሔራት ንሕና ኢና ዝያዳ ተወፅዕና ንሕና ባ ዝያዳ ተወፅዕና እንዳበላ ክሰሓሓባ ክእላ እየን ኩለን ውፅዓት ከለዋ ንሕና ወፅዓይ በዝሕ ንሕና ወፅዓይ ብርትዕ ካብ ናይ እዚኦም ካብ ናይ እቲኦም ዝበሃል ነገራት ክመፅእ ይኽእል እዩ ስለዚ እቲ እንድሕሪ ናይ መንግስቲ ስርዓት ፅፉፍ ዘይኮይኑ ብልሽው እንድሕሪ ኮይኑ ነተን ብሔራት እውን ክገራጭወን ይኽእል እዩ ማለት እዩ ምክንያቱ ኩለን መሰለን እኳ ይነፈግ እምበር ንሕና ዝያዳ ተነፊጉ መሰልና ተነፊጉ ንሕና ዝያዳ ተወፅዕና ዝታት መን ዝያዳ ዝተወፅዐ ኢልካ ክትከራኸር ማለት እዩ ኩሉ ውፅዕ ከሎ እዚ እውን ክፈላለየካ ክእል ማለት እዩ ስለዚ እዚ ካብቲ ፀገማት እዩ ካብቲ ጠቃሚ ናይ መሰል ናይ ብሔራት መሰል ሓቂፍና ብፅቡቅ ክነብረሉ ንኽእል ድማ ዝወረስናዮ ጥቕምታት ኣሎ እዚ ሶሻል ካፒታል ክንብሎ ንኽእል እዚ እንታይ እዩ ናይ ኤርትራ ስርዓታት ታሪኻዊ ስርዓታት እንድሕር ርኢናዮ ኩሉ ብሕጊ ዝኸይድ ፅፉፍ ዝተኾነ ዝተወርሰ ሕግታት ኣሎ እቲ ዝተፈላለዩ ሕግታት እኳ ምጥቋስ ኣድላይ እንተዘይኮነ እንድሕር ርኢናዮ ብባይቶ ውሳኔ ሓቢርካ ምውሳን ኣብኡ ዝተመርኮሰ እዩ መብፅሕቱ ናይ ኤርትራ ኣብቲ ባህላዊ መገድና ክንሪኦ ከለና ባይቶ ትእከብ ዘምፅኣካ ዛዕባታት ትዝቲ እቲ ክትውስኖ ትደሊ ውሳኔ ድማ ብኮንሰንሰስ ዝተመርኮሰ እዩ ኩሉ ሰብ ክሰማዓሉ ኣለዎ እዚታት ዝመሰለ ክቡር ባህሊ ኣለና ማለት እዩ እቲ ፀገም ዘሎ እንታይ እቲ ዝወረስናዮ ባህሊ ኣብቲ መንግስቲ ኣይእተናዮን እቲ መንግስቲ ዝኸደሉ መገድን እቲ ህዝቢ ዝኸደሉ ስርዓታት ናይ ባይቶን ገለን ብጣዕሚ ዝተፈላለየ ስለዚ ኣብ ዓድታት እንድሕር ኸይድና ማዕርነት ናይ ሕጊ ማዕርነት ናይ ሓቢርካ ምውሳን እዚታት ሶሻል ካፒታል ኣለና ማለት እዩ ኣብቲ መንግስቲ እንድሕር ኸይድካ ግን እዚታት ናይ እዚታት ነፀብራቕ የለን ኣብቲ ናይ መንግስታዊ ስርዓት ስለዚ ጠቃሚ ውርሻ ኣለና ጎዳኢ ውርሻ ኣለና ስለዚ ነቲ ጠቃሚ ከነማዕብሎ ነቲ ጎዳኢ ድማ ክንእርሞ ዘለና መገድ ዘሎ ከም ዝኾነ ከረድእ ይፈቱ ማለት እዩ ስለዚ ዝወረስናዮ ሕማቕ ነገር ኣሎ ዝፈላሊ ዘይማዕርነት ገለመለ እዚ ንሕና ጥራሕ ኣይኮናን ናይ በዓል ኬንያ እንድሕር ርኢና ሕጂ እቲ ናይ ትምህርቲ ይኹን ምዕባለ ገለመለ ኣብዚ ኩኩዩ ኤርያ ሰንትራል ኬንያ እቶም ሰሜናውያን ምዕራባውያን ኩሎም ናይ ካብ ኮሎኒያሊዝም ብዙሕ ዝረኸብዎ ጠቕሚ የለን እዚ ከዓ እንታይ እዩ ከም እንግሊዝ ነቲ ሰንትራል ኬንያ ከም ማእከላዊ ኬንያ ከም ዘኽስቦም ገይሮም ስለ ዝረኣይዎ እቲ ካልእ ግን መክሰብ ኣይንረኽበሉን ኢና ስለ ዝበሉ ምንም መክሰብ እንድሕር ዘይትረኽበሉ ኮንካ እንታይ ፅርግያ ዘስርሕ እንታይ ኣለካ ወላ ቤት ትምህርቲ ዘስርሕ እውን የብልካን ምክንያቱ
ኮሎኒያሊዝም ክዘርፍ ይመጽ እምበር ከማዕበል ኣይኮነን ስለዚ ኮሎኒያሊዝም ዝተፋላለየ ዘይማዕርነት ፈጢሩ ኣብ ሱዳን ደቡብ ሱዳንን ሰሜን ሱዳንን ንሪኦ ኣለና ኣብ ኤርትራ እኳ እዚ ፍልልያት እዚ ክንሪኦ ከለና ምስ ናይ በዓል ኬንያን ምስ ናይ በዓል ሱዳንን እንድሕር ርኢናዮ ክንዲዚ ዓብዪ ፍልልያት ኣይገደፈልናን ግን ፍልልያት ገዲፍልና እዩ ከም ዝበልክዎ ንኣብነት ቤት ትምህርትታት ኣብ ከበሳ ዝነበረ ቤት ትምህርትታት ይበዝሕ ካብ ኣብ መታሕት ኣገልግሎት ጥዕና ከምኡ ናይ መሬት ኣተሓሕዛ ከምዚ ዝበልክዎ ድሕር ከዓ እንታይ ነይሩ ሓደ ካብቲ ናይ ኮሎኒያሊዝም ሕማቕ ነቲ ክርስቲያን ዝገበርዎ ህዝቢ ወይ ክርስቲያን ዝፀንሖም ህዝቢ እቲ ዝገብርዎ ናይ ህዝቢ ምዕባለይ ኣብኡታት እዩ ነይሩ ናይ ሃይማኖት ዘይብልካ ናይ በዓል ደቡብ ሱዳን እንዳሰበኹ እኳ እንተኸዱ ስጋዕ ክንደቲ ዘማዕብል ነገራት ኣይሰርሑሎምን ኣብ ኤርትራ ግን እንድሕር ርኢናዮ እቲ ናይ ክርስቲያን ወገን ዝያዳ ቤት ትምህርትን ዝያዳ ናይ ጥዕና ኣገልግሎታትን ነይርዎ ክንብል ንኽእል ኢና ከምኡ ገዲፉ ጥልያን ሕጂ እውን ከምኡ ዘሎ መስለኒ ስጋብ ክንደይ ከም ዝተመዓራረ ተመዓራሪ ክብል ኣይክእልን ስለዚ ከምኡ ኢና ዘለና ማለት እዩ ስለዚ እቲ ፍልልያት ዝተወርሰ ሓድስ ማዕበለን ክዕረ ኣለዎ እቲ ፅቡቕ ዝወረስናዮ ባህልታት ዘተሓባብረና ከምዚ ናይ በዓል ብሕጊ ምኻድ ሓቢርካ ምውሳን ነገራት ከም ብባይቶም እዚታት ከዓ ጠቃሚ ዝኾነ ሶሻል ካፒታል እዩ ዘለና ስለዚ ክንዕቅቦን ከነበርትዖን ኣለና ዝብል ርእይቶ እዩ ዘለኒ ኣብዚ ሕቶ እንተለካ ቅድሚ ናብ ካልእ ምሕላፈይ ፅቡቕ መዛዘሚ ክንገብረላ ስለዚ እዚ ሕቡርን ጥሙርን ሕብረተሰብ ከይሰራሕካ እታ ምህናፅ ሃገር ትበሃል ዘላ ንዓንደ ጥሙርን ሕቡርን ሕብረተሰብ ከይሰራሕካ መንግስቲ እውን እንተሓነፅካ ብዙሕ ጥቕሚ የብሉን እሞ ኣሕፅር ኣቢልና ቀዳማይ ካልኣይ ሳልሳይ ክንገብረን ዘለና ነገራት ኢልና መዛዘሚ ንገብረለን ንኣብነት ሓንቲ እንታይ ኢልካኒ ኩሉ መባእታዊ ዝኾነ ሰብኣውን ዲሞክራሲያውን መሰላት ናይ ዜጋታት ይኹን ናይ ሕብረተሰባዊ ጉጅለታት ከነኽብር ክንክእል ኣለና እዚኣ መበገሲት እያ ሓደ ሕቡር ጥሙር ሕብረተሰብ ክትምስርት ተደሊኻ እዚኣ መሰረት እያ መሰላት ናይ ኩሉ ክኽበር ክኽእል ኣሎ ስለዚ ተዓንቶ ኣብ ውሽጡ ምስኣተኻ ብዙሕ ዝርዝራቱ ስለ ዘሎ ዋላ እዛ ናይ ዩኤን ዲክለሬሽን ፎር ሂውማን ራይት እንተወሲድካ 30 ዓንቀፅ ኣለዋ ንሳሲ ንኩልና ቅድም ከም መሰረት ኮይና ከተገልግለና ዘለዋ ኢልና ክንወስዳ ንኽእል ዶ ቀዳመይቲ ተኻልኣይቲ ከዓ እንታይ ኢልካ ሽዑ ንሕናስ ኤሪትራ ብድልየትና ዝመስረትናይ ዓዲ ኮነትን ውህብቲ እያ ኮሎኒ መፂኡ ኤሪትራ ኢሉ ገይርዋ ስለዚ ብዙሕነትና ኣሎ እቲ ኮሎኒ ዝፈጠሮ ዘይምዕሪ ነገራት ኣሎ እዚ ዘይምዕሪ ነገራት ከዓኒ ከም ሓደ ጥሙርን ውሁድን ሕብረተሰብ ከይንፈጥር ዕንቅፋታት ክፈጥር ተኽእሎ ኣለዎ ስለዚ ንሱ እቲ ቀደም ዝተፈጥረ ዘይምዕሪ ዘበለ ኩሉ ኣለሊና ከነመዓራርዮ ክንክእል ኣለና ሓደ ጥሙርን ውሁድን ሕብረተሰብ ክንፈጥር እንተኮይንና ዝበልካኒ ከም ካልኣይቲ ነጥቢ ገይረ ወሲደ ኣሎ እታ ሳልሰይቲ ዝበልካኒ እንታይ ያታዊ ባህልታትናን ውርሻታትናን ከዓኒ ዓበይቲ ክብርታት ኣለውና ከም ኩሉና ኤርትራውያን እዚኦም ከዓኒ ክንኩስኩሶም ይግባአና ምክንያቱ ንሳቶም ከዓኒ ሓደ ጥሙርን ሕቡርን ሕብረተሰብ ኣብ ምምስራት ዓብ ግደ ኣለዎም ክትብል ፀናሕኻ መሲሉኒ ዘን ሰለስተ እዚአን ብጣዕሚ ቀንዲ ረቋሒታት እየን ኢልና ክንወስደን ንኽእል ዶ ካብዚአን ወፃኢ ሕጂ እንታይ ኣሎ ንዝብል ምስቲ ህንፀት ሃገር ከዓ ድሓር ተሓሒዝና ክንሪኦ ኢና ብሓፈሽኡ ግን እዚኣተን ሰለስተ እየን ጥራሕ ኣኽላድየን ካልእ ክንውስኽ ንኽእል ክንውስኽ ንኽእል ግን እታ ሳልሰይቲ ነጥቢ ዘለዓልካያ ፅቡቕቲ እንድያ ሓንቲ ነገር ኣላ ዝረሳዕክዋ ወረስናዮ ሓቢርካ ብሕጋዊ መገዲ ብባይቶ ኮይኑ ሓቢርካ ናይ ምውሳንን ናይ ባእሲ ነገር ከዓ እንተሎ ናይ ሓባር ዳኝነት ኣብ ባይቶ ተኣኪብካ
بأسن معراق زتات بطعمي أقداس زخونة أقامي بهلتات لنا كابون العلقاء الناس نتنا نخنواقع نسالس عمد حابرنا تواقينا هنا سلازي نسوون حدا خابت زحبرنا سوشيال كابيتالي مالتي سلازي اتزورسنا يصبغ بهلن يتحبرنا استقالسنا يون ناي بهرات مسالات أخبيرنا تأمور زخونة ناي زيقاتات مسالات مداخبار زخيد سرعات نخن مسرتسي تبقى عدلي زلنا نزيقن نزي تبقى عدل زلنا بصفوف زخونة ناي منقست سرعات بزي مهنات قواماوي نتمثلات دما بقوام مقدي زي مرققات حدش فلليات كفتر لنا خلي من البات فترة لنا ولا درو سلازم نسيخ بالدليل تي عدلات معرخم زخون اندا قبركا نتمثلات بقوام أصدق كان كل معرنة حاليخا دحارنتي زورس كايو صبوق تقمتات كا اندابر تاعكا نتناي بهرات معرنة ناي مسلات ناي كل بهرات مخبارن طعمي تقامي كنتات ايوب هلاحي صبو زين ما بقى سجرنا حج حزنين علينا قدستين 4 بصحنا لنا كما دلاينتو كنوس خلن دحر نخل كما بقى سجن زين 4 قدست لقاحيتات زياتن ناي قدنتين بزي بأن حدا أمور حبور حبرتسب فتسمك فتسر أي كليني تبل الله أبزي انتاي موركو مسرح دي ولا بحدا وانن بحدا رفضن كفتر النجاري مسرحي لنا انت أميننا سلازم انتاي نقبر إذا كله متعرر يزليو قداي سلازم كوني أب حدا رفضن أب حدا وانن ترح زودا يكونن كم مسرحي زخيد خن كاتاتو زلنا انتاي بب وانو معبالتات اندار أنا نخيد لنا دينا نزبل قبلو مجميرنا متان كان حاسبون معناته قالي هو تسامعنا ينبذن 4 سلمتاي صباح زي تودأت ونكبر كمص سلازغل مسرح مخانو نردا جن معباله خنقلال تمعباله نبلو خاني كلنا بتسامع معنا اتا خلاي تخاني ازي مهناص هاجر ازي حدت امورن حبورن حبرتسب كتحنص انت دافينكا كتحنص انت دافينكا بسناي دليتن باهجن زفصم زي كونسي كبيدن حلخلخ زمولون قداي مخان سيدنا خمزان 4 كان قمط ان كندل خلنا قللت خوينن كيسمعنا اب تغباري قال ناي تغبار بوليسيتات اندابلنا زرزر كنوصالو خمزلنا كاني ابزي خنصقطلا انت خوين سمعك زنكلته مسرح مخانو كبيدن زتحلالخن قداي مخانو اب تبل رئيتو خاختبلي يا اتي ديليت اقداس انديو مستدليات زي كوميتمنت يدلك مالتي سلا خيات راح يمصن بعلو حر تدليات اللي كوا مخ نطيف كاتسرحلو نحرخونكا كا بحنت معالتي واي بحنت عامد زفصام يكون ناي كل غزي قالسي مغنياتو تي وددر امونغو حزبي نسراح يكون ناي نقدي عدلات يكون ناي منغستي بوتاتات محاز يكون كل غزي نباري مسانا زلو سلازخونه صفف حقي راح زعرقنا صفف حقي ابلي علته حق دما وصع زخونه وغن اندحرلو نتوصع زخونه وغن زياده عدل اندحابكا انت معرنت كبصح እዚ ጎስጓሳት እዚ ነባሪ ምሳና ዝነብር እዩ ስለዚ አሽምባይዶ አባና ሓደስቲ ዓድታት ኣብ በዓል ኣሜሪካ ንሪኦ እንደለናን ክንደይ ፀገምኒ ዘለዎም ሕጂ ብሓንቲ መዓልቲ ዝፍታሕ ኣይኮነን ግን ንኽንፈትሖ ቆራፅነት ኣለና ዲ ውሳኔ ወሲና ዲና ከምኡ ንክንገብር ጀሚርና ዲና ትስራሕ ብፅቡቅ ዶ ንነጥፍ ኣለና እንተዘይኮነ نمصايت ارترا خنا غيرنا انا نحمصو نابنت انت وناي مريتا تححزا يلكا نيره
ናይ መሬት ኣተሓሕዛ ናይ ከበሳን ናይ መታሕትን ጥራሕ ኣይኮነን ኤርትራ ምናልባት ብማዕድናት ትምዕብል ትኸውን እቲ ዋና መሬት ማዕድናት ከነስፋሕፍሕ ከለና እቲ ዋና መሬት እንታይ ይጠቕሙ ከምዚ ሕጂ ናይ ማዕድናት ኣመሓዳድራ ፍልላን ዘምህሮ ብዛዓዲ ኣብዚ ስራሐይ ሕጂ ናይ ማዕድናት ኣሰራርሓ እንድሕር ርኢኻዮ ተጠቀምቲ እቲ ተን ካምፓኒታት ዝሰርሕኦ ከምኡ ድማ እቲ መንግስቲ እንታይ ይረክብ ሼር እንተለዎ ናይ ሼሩ ፕሮፊት ሼር እንተዘይብሉ ከዓ መክሰብ ካብቲ መክሰብ ነፃን ቀረፅ እንዳውፅአ ይኸስብ እቲ ካምፓኒ ድማ ፕሮፊት ኣለዎ ተወሳኺ እቲ መንግስቲ እንታይ ኣለዎ ሮያልቲስ ኣለዎ እቲ ህዝቢ ዋና መሬት ዝነበረ ህዝቢ ወላ ሓንቲ ይረክብን ሰፊሕ ህዝቢ ከመይ ገይሩ እዩ ዝጥቀም ካብ ማዕድናት እንድሕር ኢልና ገና ዘይተፈትሐ ሽግር እዩ ናይ ኤርትራ ጥራሕ ሽግር ኣይኮነን ናይ ብዙሓት ዓድታት ናይ ኣፍሪካ ሽግር እዩ ገና ኣይተሰርሐን ሕጂ እንታይ ክኸውን ይኽእል መስለካ ከምዚ በዓል ናይጀርያ እቶም ኣብ ደልታ በንዚን ዘለዉ ክፍልታት ብሕልፊ ውፅዓት እዮም ምክንያቱ ናይ ኢንቫይሮንመንታል ሽግር ኣሎ ናይ መሬቶም ሽግር ኣሎ ናይ ማዮም ብፖሉሽን ፀገማት ኣለዎም ዝን ኩሉ ፀገማት እዮም ኣብቲ ፀገም እዮም ዝካፈሉ እምበር ኣብቲ ረብሓ ይካፈሉን እዮም ዕድል የለን ስለዚ ንመፃኢት ኤርትራ ክንብል ከለና ሲ ኣተሓሕዛ መሬት ናይ ማዕድናት ምምሕዳር ብኸመይ ክኸይድ ዘሎ እዚ ኩልታት ክነፃፍፎ ኣለና ማለት ብሕጂ ሒዝና ፅቡቅ ብዛዕባ ናይ ማዕድን ናይ ቢሻ ብዙሕ ኣፍልጥ ኣለኒ እሞ ሓንቲ መዓልቲ ኮፍ ኢልና ከምዚኣ ብዛዕባ ምሕደራ ናይ ማዕድናት ተመክሮ ናይ ኤርትራ ኣነ ክካፍል ይኽእል እቲ ስነ ሓሳብ ከመይ ጌርካ እንተተታሕዘይ ፅቡቅ ንዝብል ንብድሕሪ ሕጂ ክጠቕመና ከዓኒ ንስኻ ክትምህረና ፍልጠትካ ከተካፍለና መደብ ክንሕዝ ኢና فقدك صبوق فقدك انت خوينو يقني لي بروفيسور كيداني حجون اشتي كان عرف موسيقى ختلونا نعم عرفتي اشتي عرفت نقبر تم وبسمعك تم مرئيك تم وبسمعك تم من تتهاجى أبوك إنكم تم تم زمن أكوي علينا وفتح أنا بوحكم وعبايد اللي هو تتأزم وعبايد اللي هو تتأزم أنا لا تيأزم وعفويا يلقم أنا لا تيأزم وعفويا يلقم باتر والزاقم نية الشعب قد تتمم باتر والزاقم نية الشعب قد تتمم طيور قبوة حوال الأزم قبيل ديب حمم عيور قبوة حوال الأزم قبيل ديب حمم الحرب دي الحرب كفينا كفينا ينقب تجارب الحرب دي الحرب كفينا كفينا ينقب تجارب زلم دي بزلم كفينا كفينا ينبر دي بحلم صوبوا لك بالكراسي والدلاق الكرسي حلم صوبوا لك الكراسي والدلاق الكرسي حلم